ሰላምታና ናባኹም የብል። ክቡራት ተኸታተልትና፣ መደብ መቓልሕ ስፖርት ናይ ሎሚ ቀዳም ንፍልም ኣለና። ንምክትታልኩም ኣቐዲምና ብኣኽብሮት እናዓደምና፣ ብንኡስ መደብ ሌላ ኢና ንትሕዝቶና ክንምውስ። ናይ ሎሚ ትሕዝቶ እዚ መደብ ሓጺር ሌላ ምስ ሓንቲ ካብ ገዳይም ተጻወትቲ ኩዕሶ መርበብ ሃገርና ነበር ዘላልዩ ክኸውን። ኣዳላዊ ናይዛ ትሕዝቶ ኣሰልጣኒ ኩዕሶ ሰኪዐት ጋንታ ንስሪ እዚ ምብራቕ ዮናስ ሃይለ ፒፓ እዩ። ስለ ናይ ወትሩ ተሳትፎ ብስምኩምን ብስምናን እናኣመስገና ናብቲ ትሕዝቶ ናይቲ መደብ ክንሰግር ኢና። ሰናይ ምክትታል። ሙሉእ ስማ ማርታ ወልዳይ ትበሃል። ኣብ ኣስመራ ተወሊዳ ዝዓበየት ኮይና፣ ናይ መባእታን ማእከላይን ደረጃ ትምህርታ ኣብ ቤት ትምህርቲ ሰሜናዊ ደጉዓልን ሓርበኛታትን፣ ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ሰማእታት ተኸታቲላ። ማርታ ተማሃሪት መባእታ ኣብ ዝነበረትሉ ኩዕሶ እግሪ ናይ ምጽዋት ተገዳስነት እኳ እንተነበራ፣ ሕልፊ ኩሉ ግን ኣብ ምንቅስቓስ ኣክሮባት እያ እትነጥፍ ነይራ። ኣቦኣ ኣቶ ወልዳይ ተሰማ ተጻዋታይ ኩዕሶ እግርን ኣሰልጣንን ጋንታ ማርዮ ማርጌትን ዝነበሩ እዮም። ስለዚ ድማ ማርታ ፍቕርን ኣገዳስነትን ስፖርት ካብቲ ኣብዚ ዓውዲ ክትነጥፍ ዘተባብዓ ዝነበረ ኣቦኣ እያ ወሪሳ። ስፖርታዊት ንምዃን ወላዲኣ ዝገበሩላ ምትብባዕን ምኽርን ድማ ወትሩ ትዝክር። ማርታ ኣብቲ እዋን እቲ ምስ ደቂ ገዛውታ ኮይና ኣብ መጻወቲ ሜዳ ዕዳጋ ሓሙስ ክትለማመድ ኣብ ትመጻሉ እዋን፣ ብዕድመ ንዝዓብያ ደቂ ገዛውታ ኩዕሶ መርበብ ክጻወታ ኣብ እትርእየሉ እዋን ብተመስጦ እያ ትከታተለን ዝነበረት። ኣብቲ ግዜ እቲ ድማ ፍቕሪ ኩዕሶ መርበብ ክሓድራ ጀሚሩ። ማርታ ተማሃሪት መባእታ ኣብ ዝነበረትሉ ግዜ ኸኣ ንክቱር ድሌታ ዝተዓዘበ ኣሰልጣኒ ኩዕሶ መርበብ ጋንታ ዳህላክ ዝነበረ መስፍን ናብታ ንሱ ዘሰልጥና ዝነበረ ጋንታ ክትጽንበር ዕድል ሃባ። ንሓደ ዓመት ድማ ምስታ ጋንታ ተጻወተት። ጎኒ ጎኒ ኸኣ ንቤት ትምህርቲ ሓርበኛታት ወኪላ ውድድራ ተሰላስል ነበረት። ካብዚ ብምቕጻል ማርታ ገዲም ኣሰልጣኒ ኩዕሶ መርበብ ጋንታ ሃገራዊ ማሕበር ደቂ ኣንስትዮ ዝነበረ መምህር ተፈሪ ኣብርሃ ንማርታ ምስኡ ንኽትስልጥን ናብ መሳርዑ ጸንበረ። ምስታ ጋንታ ኮይና ክእለታ ብምምሕያሽ ድማ ግዜ ከይወሰደት ቀዋሚት ተሰላፊት ብምዃን ስሩዕ ውድድራት ከተካይድ ጀመረት። ማርታ ካብ 1992 ክሳብ 1997 ምስ ጋንታ ሃማደኤ ኮይና ከም ኣከፋፋሊት ኣብ ዝተወዳደረትሉ እዋን ብልጽቲ ኣከፋፋሊት ማለት ሴተር ተባሂላ ዝተሸለመትሉ ዝተፈላለየ ዓወታት ሓፊሳ እያ። ኣብ 1997 ማርታ ሃገራዊ ግቡኣ ክትፍጽም ኣብ ሻብዓይ ዙርያያ ናብ መደበር ተዓሊም ሳዋ ዝወረደት። ኣብ ሳዋ እውን ንብርጌዳ ወኪላ ኣብ ዝተወዳደረትሉ ግዜ ካልኣይቲ ብምዃን ክትዕወት በቒዓ ነይራ እያ። ኣብ ሳዋ ናይ ተዓሊም ግቡኣ ምስ ወደአት ኣብ ኮር 38 ክፍለ ሰራዊት 28 ተመደበት። ኣብኡ እውን ማርታ ምስ ኣደ ኣሃዱኣ ኮይና ምስ ናይ ደቂ ተባዕትዮ ጋንታ ከም ኣከፋፋሊት ኩዕሶ መርበብ ክትምረጽ ክኢላ ነይራ። ኣብ 1999 ብደረጃ ክፍለ ሰራዊት ኣብ ባረንቱ ውዕውዕ ውድድር ኩዕሶ መርበብ ኣብ ዝነበረሉ ግዜ እውን ምስ ጋንታ ደቂ ተባዕትዮ ኮይና ከም ኣከፋፋሊት ብምዃን መሳጢ ጸወታ ኣብ ዘንጸባረቐትሉ ክፍለ ሰራዊታ ካልኣይ ደረጃ ክትወጽእ ከኣለት። ማርታ ኣብቲ እዋን እቲ ደገፍታ ዝነበሩን ንክፍለ ሰራዊት 28 ሜካናይዝድ 74 ካልኦትን ምስጋናኣ ትገልጽ። ብተወሳኺ እውን ማርታ ኣብ ደቀምሓረ ኣብ ዝተኻየደ ውድድር ኩዕሶ መርበብ ኣብ ዝተሳተፈትሉ መተባብዒ ሽልማት ክትቅበል እንከላ፣ ኣብ 2001 ምስ ክፍለ ሰራዊት 28 ኮይና ብምጽዋት ልዑል ኣበርክቶ ብምግባራ እውን ንሽልማት በቒዓ እያ። ማርታ ሃገራዊ ግቡኣ ኣብ እትፍጽመሉ ዝነበረት እዋን ምስ ጋንታ ብድሆ ናይ ደቂ ኣንስትዮ ተጠርኒፋ ዝተፈላለየ ዓወታት ተጓናጺፋ እያ። ኣብ 2004 ኣብ ደቀምሓረ ዝተኻየደ ናይ ዞባታት ውድድር ኩዕሶ መርበብ ምስተን ንዞባ ማእከል ወኪለን ዝተመርጻ ደቂ ኣንስትዮ ሓንቲ ብምዃን እታ ዞባ ቀዳመይቲ ብምውጻእ ዓወታት ክትሓፍስ ማርታ ካብተን ሓንቲ ኣበርክቶ ዝነበረን ብምዃን ትዝከር። ብድሕሪ እዚ እውን ኣብ ኣስመራ ሜዳ ቦቸፊላ ምስ ጋንታ ኣልሓሽሚ ተጸንቢራ ዝተፈላለየ ውድድራት ኣብ ዘካየደትሉ እውን ዓወታት ዓተረት። ካብ 2006 ክሳብ 2009 ማርታ ብምኽንያት ሓዳር ካብቲ ተፍቅሮ ስፖርት ተኣልየት። ማርታ ደጊማ ናብ ጸወታ ኩዕሶ መርበብ ኣብ ዝተመለሰትሉ ኣብ መወዳእታ 2010 ምስተን ኣብ ዝተፈላለያ ጋንታታት ብምዃን ነዊሕ ዓመታት ዝተጻወታ ገዳይም ተጻወትቲ ኩዕሶ መርበብ ናይ ሎሚ ምምሕዳር ጸጸራት ውድድራ ኣካየደት። ካብዚ ብምቕጻል እውን ኣብ 2016 ማርታ ንዝኽሪ ገዲም ተጻዋታይ ኩዕሶ መርበብ ጋንታ ስካንያ ዝነበረ ነፍስሄር ሳምራዊ ተኽለ ወዲ ጆሜትራ ኣብ ዝተኻየደ ውድድር ኩዕሶ መርበብ ምስ ጋንታኣ ኮይና ተሳቲፋ። እዛ ንጋንታኣ ኣብ ምውህሃድን ኣብ ምክፍፋልን ብእትገብሮ ኣበርክቶ ብቐሊል ዘይትግለጽ ዝነበረት ማርታ፣ ኣብ 1994 ብኖርዌዣውያን ዝተዋህበ ናይ ምሕደራ ስልጠና፣ ኣብ 2004 ናይ ለቨል 1 ኩዕሶ መርበብ ስልጠና፣ ከምኡውን ኣብ 2012 ናይ ሚኒ ቮሊቦል ዝተኻየደ ስልጠና ተሳቲፋ ነይራ። ማርታ ኣብ 2020 ኣብ ከተማ ባጽዕ ኣብ ዝተኻየደ መጻረዪ ግጥማት ምብራቕ ኣፍሪቃ ውድድር ኩዕሶ መርበብ ገማግም ባሕሪ ደቂ ኣንስትዮ ከም ሃገራውያን ጋንታታት ኤርትራ፣ ሱዳን፣ ግብጺ፣ ደቡብ ሱዳንን ሩዋንዳን ዝተሳተፍኦ ውድድር ምስ ሃገራዊት ጋንታ ኤርትራ ከም ኣሰልጣኒት ብምዃን ተሳቲፋ ነይራ። ኣብቲ እዋን እቲ ሃገራዊት ጋንታ ኤርትራ ሳልሳይ ደረጃ ብምውጻኣ ነሓስ መዳልያ ተሸሊማ ነይራ። ገዲም ኣሰልጣኒ ኩዕሶ መርበብ ጋንታ ሃማደኤ ዝነበረ መምህር ተፈሪ ኣብርሃም ብዛዕባ ማርታ ተዘክሮታቱ ክገልጽ እንከሎ፣ ማርታ ኣብዚ ውድድር ሓያል ኣከፋፋሊት ማለት ሰተር ከም ዝነበረትን ብተወሳኺ እውን ዝለዓለ ናይ ምቅብባል ዓቕሚ ዘለዋ ኮይና፣ ዝረኣየቶ ይኹን ብቓላት ዝሰምዓቶ ኣጸዋውታ ኣብ ዝሓጸረ ግዜ ተተግብር ከም ዝነበረት እዩ ዝገልጻ። ከምኡ እውን ገዲም ተጻዋታይ ኩዕሶ መርበብ ጋንታ ብድሆን ኣባል ሃገራዊት ጋንታ ኤርትራን ዝነበረ ሳሙኤል ሳህለማርያም ብግዲኡ፣ ማርታ ካብተን ኣብ ሃገርና እንሕበነለን ተጻወትቲ ኩዕሶ መርበብ ዝነበረት ወናም ተጻዋቲት ምንባራ፣ ብተወሳኺ እውን ኣብ መንጎ ክፍለ ሰራዊታት ዝካየድ ዝነበረ ውድድራት ኣብ መንጎ ደቂ ተባዕትዮ እሞ ድማ ኣዝዮም ሓያላት ተጻወትቲ ብትብዓት እትጻወትን ዘይትደሃልን ንተጻወትቲ ብምትብባዕን ብምብርታዕን እትፍለጥ ንፍዕቲ ተጻዋቲት ኩዕሶ መርበብ ምንባራ እዩ ንድሕሪት ተመሊሱ ዝዝክር። ገዲም ተጻዋቲት ኩዕሶ መርበብ ነበር ማርታ ወልዳይ ኣብ ኣስመራ በዓልቲ ሓዳርን ኣደ ክልተ ውሉዳትን ኮይና፣ ኣብ ናይ ጸወታ ዘመና ንሲራክ ዑባ ሚካኤልን ነፍስሄር ሳምራዊ ተኸለ ወዲ ጆሜትራ፣ ካብ ደቂ ኣንስትዮ ተጻወትቲ ኩዕሶ መርበብ ድማ ንምልእተ ተስፋ ገርግሽን ራህዋ ገብረኪዳንን ተድንቕ ከም ዝነበረት እያ እትገልጽ። ነበር ኣከፋፋሊ ማንቸስተር ዩናይትድ ዳረን ፍሌቸር ቴክኒካል ዳይሬክተር ማንቸስተር ዩናይትድ ኮይኑ ክዓዪ ከም ተመዘ ዩናይትድ ኣብ ዘውጽኣቶ መግለጺ ሓቢራ። ወዲ 37 ዓመት ፍሌቸር ዋላ እኳ ዝሓለፈ ወርሒ ጥሪ ናብ ኦልትራፎርድ እንተተመልሰ ወግዓዊ ስርሑ ግን ኣይጀመረን ጸኒሑ። ጎኒ ጎኒ ፍሌቸር እውን ዩናይትድ ንጆን ማታፍ ከም ፉትቦል ዳይሬክተር ኮይኑ ክሰርሕ ከም ዝመዘዘቶ ሓቢራ ኣላ። ማንቸስተር ዩናይትድ ኣብ ምምዛዝ ኣካየድቲ ስራሕን ምሽማት ተጻወትትን ዘሎ ፖሊሲ ብኣቦ ወንበር ኢድ ውድዋርድ ዝምራሕ ምስ ምዃኑ ኣብ ዝሓለፈ ስርሑ ብክቡር ዋጋ ዝተገዝኡ እሞ ኣብ ዩናይትድ ግን ዝጥቀስ ታሪኽ ከይሰርሑ ክሃሱ ዝተራእዩ ማሮን ፈላኒ፣ መምፊስ ደባይን ኣብዚ ግዜ ድማ ዕጫ እዞም ተጻወትቲ ከይበጽሖ ዝስግኣሉ ዘሎ ዶኒ ቫንደበክን ደሚርካ እዚ ብውድዋርድ ዝምራሕ ኮሚተ ኣደዳ ነቐፌታን መረረን ካብ ዝኸውን ውሑድ ኣይገበረን። እዞም ሕጂ ተመሪጾም ዘለዉ ኣካየድቲ ስራሕ ድማ ኣብ ምምራጽ መንእሰያት ተጻወትትን ምስ ዝተፈላለዩ ክለባት ዘሎ ዝምድና ከሕይሉን ኣብ ሸመተ ተጻወትቲ ዘሎ ዘይወሓጥ ኣካይዳ ብዓቢኡ እውን ኣወንታዊ ውጽኢት ከመዝግቡ ዓቢ ተስፋ ተነቢሩሎም ዘሎ ነባራት ተጻወትቲ እዮም። ኣብ ዩናይትድ ዘሎ ብዙሕ ደስ ዘየብል ኣካይዳ ከነጽሪ እቲ ስርሒት ድሮ ጀሚርናዮ ኣለና። ፍሌቸር ከም ነበር ተጻዋታይ ማንቸስተር ዩናይትድን ኣብ ስራሕ ዘለዎ ዝምስገን ኣካይዳን ድማ ነዚ ሕጂ በጺሕናዮ ዘለና ደረጃ ዓቢ ተስፋ እዩ። ጆን እውን ኣብዚ ተጀሚሩ ዘሎ ለውጢ ኣገዳሲ ተራ ዘለዎ ሰብ እዩ። ብፍላይ ኣብ ዝምድና ምስ መንእሰያት ተጻወትቲ ዘለዎ ክእለት ዝዳረጎ የብሉን ክብል እዩ ኢድ ውድዋርድ ኣብ ልዕሊ እዞም ሕጂ ተመሪጾም ዘለዉ ፍሌቸርን ጆን ማታፍን ዘለዎ እምነት ገሊጹ። ስኮትላንዳዊ ነበር ኣካፋሊ ማንቸስተር ዩናይትድ ፍሌቸር ኣብቲ ኣብ ዩናይትድ 12 ዓመታት ዝጸንሓሉ ግዜ 223 ግጥማት ናይ ፕሪምየር ሊግ ንዩናይትድ ክስለፈላ እንከሎ ሓሙሽተ ጽዋኣት ፕሪምየር ሊግ ዓቲሩ እዩ። ጽዋእ ቻምፒየንስ ሊግን ጽዋእ ዝበለጸት ክለብ ዓለምን እውን ክዓትር ክኢሉ እዩ። ፍሌቸር ኣብ መግለጺኡ ናብ ነበር ክለበይ ምምላሰይ ጽቡቕ ይስምዓኒ፣ ነዚ ሕጂ ተቖጺረዮ ዘለኹ ስራሕ ከኣ ብሓጎስ ይቕበሎ ዝበለ ፍሌቸር ንሱ ቀጺሉ ዩናይትድ ሕጂ ናብ ቅኑዕ መንገዲ ትኸይድ ዘላ ክለብ እያ። ኣብ መጻኢ ድማ ምስ ሾልሻየርን ኣባላት እዛ ክለብን ከምኡ እውን ምስዚ ኣብ ምምጻእ መንእሰያት ተጻወትቲ ጽቡቕ ክእለት ዘለዎ ጆን ኮይንና ዝበለጸ ስራሕ ከም ንሰርሕ እምንቶ ኣለኒ ክብል እዩ መዛዘሚ ቃል ሂቡ። ንክልተ ዓሰርተ ዓመታት ዝመልእ ግዜ ኣብ ሊቨርፑል ቁጽሪ 10 ማልያ ወድዩ ከም ሓለቓ ጋንታን ከም ኣታኪን ሚድፊልደር ወይ ድማ እናካፈለ ዘጥቅዕ ዝነበረ ስቲቨን ጀራርድ ሓደ መዓልቲ ኣሰልጣኒ ሊቨርፑል ክኸውን ሕልሚ ከም ዘለዎን፣ እንተኾነ ግን ኣሰልጣኒ ሊቨርፑል ዘሎ ጆርደን ክሎፕ ንንውሕ ዝበለ ዓመታት ምስ ሊቨርፑል ምህላዉ ደገፍቲ ሊቨርፑል ንዕኡ ዘይኮኑ ንክሎፕ ከም ዘቐድሙ ገሊጹ ኢላ ስካይ ስፖርት። እዚ እንግሊዛዊ ነበር ተጻዋታይ ሊቨርፑል ጀራርድ ንስኮትላንዳዊት ክለብ ሬንጀርስ የሰልጥን ከም ዘሎ ዝፍለጥ ኮይኑ፣ ኣብ ሳልሳይ ዓመት ናይ ምስልጣን ግዜኡ እዩ። ድሕሪ 10 ዓመታት ንፈለማ እዋን ንሬንጀርስ ነቲ ብሰልቲክ ተባሒቱ ዝነበረ ዘውዲ ስኮትሽ ፕሪምየርሺፕ ሬንጀርስ ዘውዲ ክትደፍእ ዝሓለፈ ሰሙን ኣኽኢልዋ እዩ። ሊግ ስኮትላንድ ገና ክዛዘም ሽዱሽተ ግጥማት ዝተርፎ እኳ እንተኾነ፣ እታ ካልኣይቲ ዘላ ሰልቲክ ዝሓለፈ ቀዳም ማዕረ ምስ ተፈላለየት፣ ጀራርድ ሰንበት ዓወት ኣመዝጊቡ ናይ 20 ነጥቢ ጋብ ኣንጺፉ እዩ ጽዋእ ስኮትሽ ክዓትር ዝበቕዐ። ጀራርድ ኣብ መግለጺኡ፣ ኣሰልጣኒ እታ ኣብ ናይ ጸወታ ዘመነይ ዝበለጸ ግዜ ዘሕለፍኩላ ሊቨርፑል ክኸውን ሕልሚ ኣለኒ፣ እንተኾነ ግን ደገፍቲ ሊቨርፑል ንዓይ ዘይኮነስ ንክሎፕ እዮም ዝደልዩ ክብል እዩ ናይ ልቡ ተዛሪቡ። እዚ ድሕሪ 10 ዓመታት ንፈለማ እዋን ንሬንጀርስ ዘውዲ ስኮትላንድ ክትደፍእ ዘብቅዐ ጀራርድ ዝሃቦ ቃል፣ እዛ ኣብ ሜዳኣ ኣብ መድረኽ ፕሪምየር ሊግ ዓወት ካብ ትስእን ኣስታት ሰለስተ ኣዋርሕ ኣቑጺራ ትርከብ ሊቨርፑል ንኣሰልጣኒኣ ጆርደን ክሎፕ ክትሰጎ ዘነቓቕሕ ጀራርድ ቃል ሂቡ ኢላ ትገልጽ ስካይ ስፖርት። ምስቲ ሊቨርፑል ኣብ ሜዳኣ ድሕሪ ወርሒ ታሕሳስ ዓወት ዝሰኣነትሉን ኣብ መድረኽ ፕሪምየር ሊግ ድማ ሻሙናይ ተርታ ተቐሚጣ ኣብ ዘላትሉ ኣጋጣሚ ዓወት ጀራርድ ኣብ ስኮትላንድ ምንጽብራቑ ድማ ንክሎፕ ኣብ ሓደጋ ዘእቱ ኮይኑ ኣሎ። ጀራርድ ምስ ITV ዝገበሮ ቃለ መሕተት ወሲኹ፣ ብዛዕባ ብቕዓት ክሎፕ ዘረባ ኣየድልን እዩ። ንሱ ሓደ ካብ ዝበለጹ ኣሰልጠንቲ ንሊቨርፑል ክብራ ዝመለሰ እዩ። ኣብ ልዕሊኡ ዘለኒ ኣኽብሮት ልዑል እዩ። ኣነ ሕጂ ኣብ ሬንጀርስ ቦታ ኣለኒ። ተስፋ ይገብር ድማ ክሎፕ ንተወሳኺ ዓመታት ምስ ሊቨርፑል እንተዝጸንሕ ብምባል እዩ። ዋላ እኳ ሕልሚ እንተሃለዎ ንስልጣን ክጓየ ግን ህርፋን ከም ዘይብሉ ገሊጹ። ስቲቨን ጀራርድ ኣብቲ ን19 ዓመታት ምስ ሊቨርፑል ዝተጻወተሉ ግዜ ናይ ኩሉ ውድድራት 720 ግጥማት ማልያ ሊቨርፑል ወድዩ ክጻወት እንከሎ ትሽዓተ ጽዋኣት ክዓትር ክኢሉ እዩ። ቅድሚ ኣሰልጣኒ ሬንጀርስ ምዃኑ ድማ 18 ኣዋርሕ ኣብ ኣሜሪካ ምስ ክለብ ሎስ ኣንጀለስ ጋላክሲ ጸኒሑ እዩ። ቅድሚ ኣብ ወርሒ ግንቦት 2018 ወግዓዊ ኣሰልጣኒ ሬንጀርስ ምዃኑ ድማ ኣሰልጣኒ መንእሰያት ተጻወትቲ ሊቨርፑል ነይሩ እዩ። ጀራርድ ኣብ መወዳእታ ንሱ ይብል፣ ሊቨርፑል ክለበይ እያ። ኣብዛ ክለብ ብዙሕ ጽቡቕ ግዜ ኣሕሊፈ እየ። ዋላ እኳ ኣሰልጣኒ እዛ ክለብ ክኸውን ሕልሚ እንተሃለወኒ፣ ሕጂ ግን ኣይኮነን። ብዙሓት ብሉጻት ኣሰልጠንቲ ንሊቨርፑል ከሰልጥንዋ ዝኽእሉ ኣለዉ። ቅድም ቀዳድም ግን ንክሎፕ ክነኽብሮ እዩ ዘለና ክብል እዩ ደምዲሙ። ጀራርድ ብዛዕባ ኣብ ሊቨርፑል እንከሎ ዘመዝገቦ ዓወትን ሕጂ ከም ኣሰልጣኒ ኮይኑ ዝሰነዶ ዓወትን ከወዳድር ምስ ተሓተ እውን ክልቲኡ መድረኻት ነንበይኑ ኮይኑ ዓወታት ከተወዳድር ግን ፍትሓዊ ኣይኮነን ክብል እዩ መሊሱ። ኣባል ክለባት ኣርሰናልን ባርሴሎናን ነበር ቴሪ ሄንሪ ኣብ ቀረባ መጻኢ ከም ኣሰልጣኒ ብምዃን ናብቲ ሓደ እዋን ዝዓንደረሉ ሜዳ ኑ ካምፕ ናይ ብሉግራና ክምለስ ባህጊ ከም ዘለዎ ምስ ሓደ መርበብ ሓበሬታ ኣብ ዝገበሮ ቃለ መሕትት ገሊጹ። እዚ በዓል ዝና ተጻዋታይ ኣብቲ ዝሃቦ መግለጺ፣ መዓስ ብዘየገድስ ነታ ክሳዕ ሕጂ እውን ፍቕራ ከም ዘይወጽእሉ ብተደጋጋሚ ዝገልጻ ኣርሰናል እውን እንተኾነ ከም ዓላሚኣ ኮይኑ ክምለሳ ድሌት ከም ዘለዎ ወሲኹ ገሊጹ ኣሎ። ሄንሪ ኣብ ምስልጣን ንባርሴሎና ዶ ዋላስ ንኣርሰናል የቐድም ከይሓበረ፣ ተመክሮ ምስልጣን ዓበይቲ ክለባት ኣብ ምቕሳም ከም ዝርከብ ግና ኣይሓበአን። ኣብ 2018 ካብ ጸወታ ኩዕሶ እግሪ ጠቕሊሉ ድሕሪ ምፍናዉ፣ ንፈረንሳዊት ክለብ ሞናኮ ንኣስታት ሰለስተ ኣዋርሕ ክዕልም ድሕሪ ምኽኣል፣ ናብ ዝለዓለ ደረጃ ከደይባ ብዘይምኽኣሉ ድሕሪ ካብታ ክለብ ምስጓጉ ስዒቡ፣ ንካናዳዊት ክለብ ሞንትሪያል ንምዕላም መንበር መዝነት ተረኪቡ ነይሩ። እንተኾነ ግና ስድራ ቤቱ ኣብ ከተማ ለንደን ዝርከቡ ብምንባሮም ናፍቖቶም ክጻወር ኣይከኣልኩን ብምባል ኣብ ዝሓለፈ ቀረባ ሳምንታት ብገዛእ ፍቓዱ ካብ ምዕላማ ከም ዘቋረጸ ይፍለጥ። ኣብ ጋነርስ ፍቱው ምንባሩ ዝንገረሉ ሄንሪ ምስታ ጋንታ ኣብ ዝጸንሓሉ 8 ዓመታት ን228 ሸቶታት ክስንድ ዝበቕዐ እዩ። ብዘይካዚ እዚ ፈረንሳዊ ምስ ባርሳ ኣብ ዝተጻወተሉ 3 ዓመታት እውን 39 ሸቶታታ ብስሙ ከጽሕፍ ኣኽኢሉ እዩ። ናብ ምስግጋር ተጻወትቲ ዝበሃል ዘሎ ጽንጽንታ ምስ ንሰግር፣ ብዘይ ጋንታ ዝርከብ ናይ ቅድም ተጻዋታይ ቸልሲን ኣትለቲኮ ማድሪድን ዲየጎ ኮስታ ፖርቱጋላዊት ክለብ ቤኔፊካ ዓመታዊ 2.6 ሚልዮን ፓውንድ እናኸፈለት ከተፈርሞ ድላይ ከም ዘለዋ ተሓቢሩ። እቲ ስጳኛዊ ካብ ኣትለቲኮ ማድሪድ ብውልቃዊ ጉዳይ ካብ ዝፈላለ ሰለስተ ኣዋርሕ ኣሕሊፉ ኣሎ። 32 ዓመት መሊኡ ዝርከብ ኮስታ ምስ ቸልሲ ን3 ዓመታት ዝተጻወተ ምዃኑ ይዝከር። ኮስታ ኣብ መስኮት መስርሕ ምስግጋር ተጻወትቲ ናይ ወርሒ ጥሪ ስሙ ምስ ምስ ክለባት ማንቸስተር ሲቲ፣ ዌስትሃምን ቶተንሃም ብተደጋጋሚ ተላዒሉ ነይሩ እዩ። ፓሪስ ሴን ጀርሜን ንኮኸብ ኣጥቃዓይ ጁቬንቱስ ክርስቲያኖ ሮናልዶ ኩነታቱ ትከታተሎ ከም ዘላ ኣብ ፍራንስ ዝመደበራ መርበብ ሓበሬታ ስፖርት ለፓሪሰን ሓቢራ። PSG ነዚ ትገብር ዘላ እዚ ወዲ 36 ዓመት ፖርቱጋላዊ ኣጥቃዓይ ካብ ቱሪን ክወጽእ ሓሳብ እንተለዎ ኮይኑ፣ PSG ቀዳመይቲ ክለብ ንምፍራም ክርስቲያኖ ድልውቲ ከም ዘላ እያ ትሕብር። ካብ ስጳኛ ዝወጸ ሓበሬታ ከም ዘነጽሮ፣ ወዲ 33 ዓመት ኣርጀንቲናዊ ኣጥቃዓይ ሊዮኔል ሜሲ ኣብ ኤውሮጳ ብሕጂ 2 ዓመት ከም ዝረአን ቅድሚ ናብ ኣሜሪካ ከይዱ ኣብ ሜጀር ሊግ ሶከር ምስ ኢንተር ሚያሚ ምጽንባሩ ድማ ዝመጽእ ዓመት ምስ ባርሰሎና ክጸንሕ ዘለዎ ተኽእሎ 50-50 ከም ዝኾነ ካደኛ ሰር ዝተባህለት መርበብ ሓበሬታ ስፖርት ትገልጽ። ለንደናዊት ክለብ ቸልሲ ወዲ 22 ዓመት ኣሜሪካዊ ናይ ክንፊ ኣጥቃዓይ ክሪስቲያን ፑሊሲች ካብ ለንደን ክወጽእ ምስ ዝደሊ፣ ንናይ ክንፊ ኣጥቃዓይ ባየር ሙኒክ ወዲ 24 ዓመት ኪንግስሌይ ኮማን ከም ቀንድን ቀዳማይን ተጻዋታይ ሓጽያቶ ከም ዘላ ሜይል ሓቢራ። ክለባት ኣርሰናል፣ ዌስትሃም ዩናይትድ፣ ኤቨርተን ከምኡውን ብራይተን ንወዲ 18 ዓመት ተኸላኻሊ ፉልሃም ኢቫን ቦዋት ከፍርማ ዝርርብ ከም ጀመራ ቲም ቶክ ሓቢራ። ወኪል ሓላው ውዳት ኤሲ ሚላን ጂያንሉጂ ዶናሩማ ዝኾነ ሚኖ ራዮላ ብዛዕባ እዚ ወዲ 22 ዓመት ሓላው ውዳት መጻኢ ምስ ክለባት ቸልሲን ማንቸስተር ዩናይትድን ዝርርብ ከም ጀመረ ፉትቦል ለንደን ትገልጽ። ሓላው ውዳት ዶናሩማ ኣብ ሳንሲሮ ዘሎ ውዕል ኣብ ክራማት እዩ ዘብቅዕ። ወዲ 32 ዓመት ሰርቢያዊ ኣካፋሊ ማንቸስተር ዩናይትድ ኒማንያ ማቲች ዋላ እኳ ኣብ ዩናይትድ ሕጉስ ከም ዘሎ እንተገለጸ፣ ካብ ኦልድትራፎርድ ክወጽእ ምስ ዝሕተት ግን ናብ በኒፊካ ተመሊሱ ክጻወት ከም ዝደሊ ሓቢሩ ኢላ ስፖርት ቲቪ ንዘሳን ብምጥቃስ። ዝሓለፈ ሰንበት ካልኣይ ግዜኡ ሓድሽ ፕረዚደንት ባርሰሎና ክኸውን ብምርጫ ዝተዓወተ ጆኣን ላፖርታ ንወዲ 20 ዓመት ኮኸብ ኣጥቃዓይ ቦሩስያ ዶርትሙንድ ኤርሊን ብራንት ሃላንድ ኣብ ክራማት ናብ ኑካምፕ ክሰጋገር ከም ዝጠለበ ዲያሮ AS ኣብ ስጳኛ ዝመደበራ መርበብ ሓበሬታ ስፖርት ሓቢራ። ሓድሽ ፕረዚደንት ባርሳ ላፖርታ ንባርሳ ካብቲ ዘላቶ ቁጠባውን ምምሕዳርን ቅልውላው ከውጽእ ብዙሕ ትጽቢት ዝተገበረሉ ኮይኑ፣ ንሃላንድ ምስቲ ኣብ ክራማት ውዕሉ ዘብቅዕ ሊዮኔል ሜሲ ኣላፊኑ ዝበለጸ መስመር መጥቃዕቲ ክሃንጽ ነቒሉ ከም ዘሎ እዩ ዝግለጽ። ሃላንድ ብዘይካ ብባርሰሎና ብክለባት ቸልሲ፣ ማንቸስተር ዩናይትድን ሪያል ማድሪድን ዝህደን ዘሎ ትስፉው ኣጥቃዓይ እዩ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ብዛዕባ ኣርጀንቲናዊ ኣጥቃዓይ ሰርጂ ኣጉዌሮ ውዕሉ ዝምልከት ዝርርብ ክሳብ እዚ ዓመት ዝዛዘም ከም ዘየለዓል ሓቢሩ ኢላ ሱፐር ስፖርት። እዚ ብብዝሒ ምዝጋብ ሸቶታት ብርክት ዝበለ ሪከርድ ኣብ ሲቲ ኣመዝጊቡ ዝርከብ ኣጉዌሮ ኣብዚ ዓመት ብሰንኪ መስበርትን መልከፍቲ ኮቪድ-19 11 ግዜ ጥራይ እዩ ንሲቲ ክስለፈላ ክኢሉ ዘሎ። ወዲ 32 ዓመት ኣጉዌሮ ድሕሪ እቲ ንኣስታት 4 ኣዋርሕ ካብ ጸወታ ርሒቑ ምጽንሑ፣ ዝሓለፈ ወርሒ ኣብቲ ሲቲ 2-1 ዝተዓወትሉ ኣንጻር ዌስትሃም ዩናይትድ እዩ ናይ ፈለማ ጸወትኡ ኣካይዱ። እንተኾነ ግን ኣብ ተምሳጥ ፐፕ ጓርዲዮላ ክኣቱ ዘይከኣለ ኣጉዌሮ ዋላ እኳ ኣብ ወንበር ተቐየርቲ ኮፍ ክብል እንተተረኣየ፣ ኣንጻር ወልቭስን ማንቸስተር ዩናይትድን ግን ክስለፍ ኣይከኣለን። ኣብ 2011 ካብ ኣትለቲኮ ማድሪድ ናብ ማንቸስተር ሲቲ ዝተሰጋገረ ኣጉዌሮ ኣብ ክረምቲ ውዕሉ ዘብቅዕ። ኣሰልጣኒ እዚ ኣርጀንቲናዊ ኣጥቃዓይ ፐፕ ጓርዲዮላ ድማ ብዛዕባ ውዕሉ ዝምልከት ክሳብ ክራማት ክውንዘፍ ምዃኑ እዩ ሓቢሩ ዘሎ። ጓርዲዮላ ኣብ መግለጺኡ ንሱ ይብል፣ ከም ውልቀ ሰብ ከምኡውን ብዝያዳ ከም ተጻዋታይ ኣብ መጻኢ ክንዘራረቦ ኢና። እዛ ክለብ ምስ ወኪሉ ተዘራሪባ ኣላ። እዚ ጉዳይ ድማ ጽቡቕ ጌራ ትፈልጦ እያ። ኣብ መወዳእታ ናይዚ ዓመት ድማ እንታይ ከም ዘጋጥም ሓቢርና ክንሪኦ ኢና ክብል እዩ ተዛሪቡ። ማንቸስተር ዩናይትድ ብሓደ ጸወታ ቀዲማ ብ11 ነጥቢ ንማንቸስተር ዩናይትድ በሊጻ ኣብ መሪሕነት ፕሪምየር ሊግ ትርከብ። እምበኣር ክሳብ ዝቐዳም ሰንበት ሊጋት ኤውሮጳ ብዝተፈላለየ ግጥማት ክቕጽል እዩ። ኣብ መድረኽ ፕሪምየር ሊግ ሎሚ ቀዳም ሊድስ ዩናይትድ ኣንጻር ቸልሲ ሰዓት 3:30፣ ክሪስታል ፓላስ ኣንጻር ዌስት ብሮም ሰዓት 6፣ ኤቨርተን ኣንጻር በርንሊ ሰዓት 8:30፣ ፉልሃም ድማ ኣንጻር ማንቸስተር ዩናይትድ ሰዓት 11። ጽባሕ ሰንበት ድማ ሳውዝሃምፕተን ኣንጻር ብራይተን ሰዓት 3፣ ሌስተር ሲቲ ኣንጻር ሼፊልድ ዩናይትድ ሰዓት 5። ኣብ መድረኽ ፕሪምየር ሊግ ኣብ ዝቐዳመ ሰንበት ልዑል ጠመተ ረኺቡ ዘሎ ግጥም ክልተ ለንደናውያን ክለባት ኣርሰናል ኣንጻር ቶተንሃም ሆትስፐር ድማ ሰዓት 7:30 ክካየድ እዩ። ማንቸስተር ዩናይትድ ኣንጻር ዌስትሃም ዩናይትድ ድማ ሰዓት 10:15። ኣብ መድረኽ ቡንደስሊጋ ጀርመን ሎሚ ቀዳም ዩኒየን በርሊን ኣንጻር ኮለን፣ ሜይንዝ ኣንጻር ፍሪበርግ፣ ወርደር ብረመን ኣንጻር ባየር ሙኒክ፣ ወልፍስበርግ ኣንጻር ሻልክ፣ ቦሩስያ ዶርትሙንድ ኣንጻር ህርታ በርሊን። ጽባሕ ሰንበት ድማ ባየር ሌቨርኩሰን ኣንጻር ኣርሚንያ ቢለፌልድ፣ RB ላይፕዚግ ኣንጻር ኢንትራክት ፍራንክፈርት፣ ስቱትጋርት ኣንጻር ሆፈንሃይም። ኣብ ሊግ ዋን ፈረንሳ ሎሚ ቀዳም ኣንጀርስ ኣንጻር ሰንት ኤቲቴን፣ ማርሴል ኣንጻር ብረስት። ጽባሕ ሰንበት ድማ ኒመስ ኣንጻር ሞንቶፕሌር፣ ዲዮን ኣንጻር ቦርዴክስ፣ ሎረንት ኣንጻር ኒስ፣ ለነስ ኣንጻር ሜትዝ፣ ረነስ ኣንጻር ስትራስበርግ፣ ሞናኮ ኣንጻር ሊለ፣ ፓሪስ ሴን ጀርሜን ድማ ኣንጻር ናንተስ ግጥም ክህልወን እዩ። ኣብ መድረኽ ላሊጋ ስጳኛ ሎሚ ቀዳም ኣላቨስ ኣንጻር ካዲዝ፣ ሪያል ማድሪድ ኣንጻር ኤሊች፣ ኦሳሱና ኣንጻር ሪያል ቫላዶሊድ፣ ኸታፈ ኣንጻር ኣትሌቲኮ ማድሪድ። ጽባሕ ሰንበት ድማ ሰልታ ቪጎ ኣንጻር ኣትሌቲክ ቢልባኦ፣ ግራናዳ ኣንጻር ሪያል ሶሲዳድ፣ ኢባር ኣንጻር ቪያሪያል፣ ሰቪያ ኣንጻር ሪያል ቤትስ። ኣብ ሊግ ሰሪያ ኢጣልያ ሎሚ ቀዳም ሳሱሎ ኣንጻር ቨሮና፣ በነቨንቶ ኣንጻር ፊዮረንቲና፣ ጀኖዋ ኣንጻር ኡዲነዘ። ጽባሕ ሰንበት ድማ ቦሎኛ ኣንጻር ሳምፒዶሪያ፣ ፓርማ ኣንጻር ሮማ፣ ቶሪኖ ኣንጻር ኢንተር ሚላን፣ ካሊያሪ ኣንጻር ጁቬንቱስ፣ ኤሲ ሚላን ኣንጻር ናፖሊ ግጥማት ተሰሪዕለን ኣሎ። እምበኣርከስ ክቡራትን ክቡራን ሰማዕትና፣ ንሎሚ ዕለት ዝበልናዮ መቓልሕ ስፖርት ኣብዚ ዛዚምና ኣለና። ምሳኹም ዝጸናሕና ደናይ ተስፋዝግን ሮቤል በረኸትና ምስ ትርፉ መደባት ንገድፈኩም። ኣብ ቀጻሊ ክሳብ ንራኸብ ሰሰናዩ።